سلام سلام كرة تقطعت القناة تخريات كمي كنهم أنا كتابير مسكن دحناي كنت أنا دحان زلخو دماسخاتكم لا دحان كتلو اللي بعد مولو تصفاي مباركة لما أنت ما حنت مكرتي نايف قريت صحفتي حيزلكم مسئي زلخمو نبقى قبلكم هي سنة سانحيت نايلومي نبين يوم مشيشي نابل إنيرو صحي نابوتا أخطأتو ناتقدادمت أبا أفدق جزاي كوينة نايقا جزا صحي نتسألخو كبابيتاتي بتومس أناقبرن خنيرة مستفتراو نقرات كتعلل كمي عينت باتا خمس فترالكا نعهم هاي نقرأكم من مغناتو أبتفتراوي زخوانة تعقل السبات تفلطوا يخم بالطعمي مقريو بلو كغزلالكم نابتي كبلكم زدالخم ኣብ ዓሚቕ ተመስጦ እናሃለኹ ሃንደበት ሞባይለይ ትፅውዕ እሞ ካብቲ ዝነበርክዎ ደስ ዝብል ማዕበል ተበራበረኒ ኣብ ውሽጢ ገዛ ስለ ዝነበረት ደፋእፋ እናበልኩ ምፅዋዓ ከይተቋርፅ ናጉያ ከይደ የልዕላ እታ ፃውዒት ጠጠው ከይትብል ኢለ መን ምዃኑ ከይረኣኹ እየ ተቐልዒለ እያ ሄለው ድማ በልኩ ልበይ እናተሃንፈፀት ሄለው ዳሕን ዳኽዳ ወለላይ እምበለኒ ምን ምዃኑ ስለ ዝፈለጥኩ ዓለመ እየ ነይሩ ኣነ ድማ ምንም እንተይኮነ ድየ ወለላይ እምበልክዎ ብዘይተረጋግዐ መንፈስ ትንፋሰይ ክቆፃፀር እናሞከርኩ ዓለመይ ኣይተረድአክን ኣሎ ድዩ ብጣዕሚ ኢኹ እኮ ተተንፍስ ዘለኺ እንታይ ረኺ ኮንክ ናተይ በለኒ ሕቶ ኣብ ልዕሊ ሕቶ ኣነ እውን ኣረ ምንም ኣይኮንኩን ዓለመይ ኣብ ደገ ስለ ዝነበርኩ እናጉየኹ መፅየ ስለ ዝለዓልኩኻ እዩ በልክዎ ኣሃ እሺ ገርም ከም እንተኾይንስ ደሓን ግን ክሳብ ከምዚ ኢልኪ ልቢ ክትወፅእ ኣይትጎይ ንደልየኪ ኢና ዛንቤተይ በለኒ ሓውሲ ቀልዲ እናሰሓቐ ኣነ እውን ኣይሰነፍኩን ክንደይ ድኹም መነ መን ኢኹም ትደልይኒ በልክዎ ክምስምስ እናበልኩ ዋ ምሽ ኣትወያል ቀልም ባርኪ ኢልክለይ ካልአይቲ መዓልቲ ከምዚኣ ከይትብልንስ ሺ እስኺ ናተይ ጥራሕ ኢኺ ናተይ ጥራሕ እሺ ዶ እምበለኒ ብሓውሲ ቅንኢ እሺ ጎይታዋይ ካልአይቲ መዓልቲ የለምድን ግን ኩሪ ኩሪ ኣይበሉ ከይኣርጉኒ ኩራ መእረጊ እዩ በልኮ እሞ ተታሒዝና ብሰሓቅ ገዛ ደርጓሕናዮ ዛንቤተይ ሎም መዓልቲ ብስር ኣይተኽኣልክን ናብ ኮሜድያን እኮ ተቐየርኪ እና ከመይ ኣለኽለይከ ከመይ ውዒልኪ ሰላም ከይበልኩ ናብ ቀልድና ኣቲና ዳሓን ዲኻ ዓለመይ በለኒ ኣምላኽ መስገን ወለላይ ዳሓን እየ እስኻ ከመይ ውዒልካ በልኮ ብትሕት ልዝብ ዝበለ ኣንደበት ኣነ ለፅቡቕ ውዒለ ግን እዚ ከምዚኣ ጌርካ ልብኻ ሸተት እተብል ናይ ፍቕሪ ወግዒ ክሕደጊ ኣነ ከይሞተኪ በለኒ እሞ ድንግፅ ኢለ ንምንታይ ኢኻ ትመውት ሞት ዶ ገለ ዶ ይትበለኒ በጃኻ ከመይ ትበለኒ በልኩ ከምዛ ዝስእኖና መሰለኒ ብስስዐ ኣትበኻይት ፈሊጠኪ እየ ግና እኮ ሞት ዘይቐርእ ነገር እዩ ምስ በለኒ ወላ የቕረ ግና ከምዚ ዓይነት ካብኻ ክሰማዕ ኣይደልን በልኮ ኦ እሽኒ እምበይትና እሞኸ ኩሉ ሰላም ድዩ በለኒ ይመስገን ፈጣሪ ኩሉ ሰላም እዩ ከመይ ብወገንካ ሓተትክዎ ብወገነይ ድማ መስገን ፅቡቕ ኣለኹ በለኒ ስምዕኒ እሞ ዓለመይ ሎማዓንቲ ብሓደ ድራር ክንበልዕ ደሊ ነይረ ይጥዕመኪ ድዩ ኢሉ ሕቶ ኣቕረበለይ ኣነ ለ ምንም ስራሕ ስለ ዘይነበረኒ እሺ ፀገም የለን ግና ኣይነምሽን ፅባሕ ስራሕ ስለ ዝኣቱ ቀልጢፈ እየ ክምለስ ከምቲ ኩሉ ግዜ ትገብሮ ፅንሕ በሊ እናበልካ ከይተዘናግዐኒ ነጊረካ ኣለኹ በልክዎ እሞ ኣቤት እኒአኻ ቀጢን ትእዛዝ ሰሚዐ ኣለኹ ቤተ ዓይነይ ተኣዛዚአ በለኒ ብሓውሲ ቀልዲ እሺ ጎይታና ንግስቶም ለ ተኣዛዚት እየን ድማ በልክዎ ንግስተይ ኣብዛ ናይ ኩሉ ግዜ ቦታና ኣብ ናይ ንግስና ፍቕሪ ወንበሮም ተቐሚጦም ክፅበይዎን እዮም ሰዓተን የኽብራ እሺ ዶ ክሳብ ንራኸብ ዳሓን ፅንሒ ኢሉኒ ብጥዑም ላዛ ናይ ፍቕሪ ኣንደበቱ ቻው ተባሃሃልና ሰዓት ቆፀሮ ስለ ዝኣኸለ ማየይ ተሓፃፂበ ምንም ዓይነት መመላኻኽዒ ስለ ዘይፈቱ ምንም ከይገበርኩ ካብ ብርከይ ትሕዝ ዝበለ ናብ ነፍሰይ ኣዕርዩ ዘይጠበቐ ቀይሕ ክዳን ፀሊም ትሕት ዝበለ ኮያ ጫማን ገይረ ናብ ናይ ድራር እንግዶት ቦታ ምራሕኩ ኣብቲ ቦታ ቆፀሮ በፂሐ እታ ናይ ኩሉ ግዜ ቦታና ካብ ካሊእ መዓልቲ ፍልይ ብዝበለ ብህሱስ መብራህትን ህስስ ዝበለ ሰማያዊ ቀይሕን መመላኻኽዒ ተመላኻኺዓ ፀንሐትኒ ዓለመይ ኣነ ዘብረቕርቕ ነገር ብዙሕ ከም ዘይኮንኩ ስለ ዝፈልጥ ቅልል ዝበለ ባታ ዝፈጥር ቦታ ገይሩ እዩ ኣመላኺዕዎ ነይሩ ኣብቲ ቦታ ቅርብ ምስ በልኩ ዓለመይ ስለ ዘይፀንሐኒ ወይ ሰዓት ዘኽብሩ ንጉስ ክሳብ ሕዚ ዘይመፁ እምበልኩ እሞ
ወንበረይ ስሒበ ኮፍ ምስ በልኩ ንጉሰይ ግና ቀዲሙኒ ኢለካ ነይሩ ክሳብ ኮፍ ዝብል ተጸጊዑ ሕሊፉኒ እምበር እንድሮኡ ኣባ ንጉሰይ ሰዓት ክሕልፍ ዘይሕሰብ እዩ ብድሕረይ መጺኡ እንቋ ደሓን መጻ ንግስቲ ፍቕሪ ምስ በለኒ ልበይ ከምዛ መብረቕ ካብ ሰማይ ዝወረደ ዝግሕ በለ እሞ ተሲኣ ሓቒፈ ሰላም በልክዎ ዓለመይ ዘይካም ወትሩ ፍኹስ ዝበለ ክዳን ኣይኮነን ተኸዲኑ ድሙቕ ዝበለ ሰማያዊ ሱፍ ምስ ጻዕዳ ካምሻ እዩ ገይሩ መርዓዊ መሲሉ ኣነ ለ ብጣዕሚ ጥዕመልካ በልክዎ እሞ ናይ ክሳዱ ካራባታ እናሰሓበ የቐኒየለይ እስኸለ ንግስቲ መሲልኪ ካብ ካሊእ መዓልቲ ንላዕሊ ፀሓይ መሲልኪ ነቲ ዝፈትዎ ከደራይ ሕብሪ መልክዕኺ ብርሃን ወሲክሉ ብጣዕሚ ዝፈትዎ ከዳድና እዩ እንቋዕ ናተይ ኮንኪ ኢሉ ብክልተ ኢዱ ኢደይ ስሒቡ ሰዓመኒ ኣነ ድማ ብጣዕሚ ሓፊረ ርእሰይ ደፊአ ነዛ ይቐኒየለይ ክብል ዓቐብ ኮይናትኒ ሕሲሲ በልኩ ከምዚ እናበልና ግዜ ስለ ዝኸደ ድራር ስለ ዝመፀ ካብቲ ዝነበርናዮ ማዕበል ተበራቢርና ተሲእና ኢድና ተሓፂብና ድራርና ተደሪርና ቀፂሉ ኣብ ጥቓና ተቐሪቡ ዝነበረ ዋይን ቀዲሑ እንከነንበይቲ ዓይነ ኢሉ ናብ ኢደያ ትሕዘኒ ናቱ ለልዒሉ ችርስ ንፍቕርና በለኒ ክምስ እናበለ ክምስትኡ ከም ፀሓይ እዩ ዝደጉሕ ልበይ ውስድ እዩ ዘብላ ኣነ ግና ብሕፍረት ብምሽኩር ማሙን ኣብ ዝኣተወ ሲኢነ እየ ኣብ ጥቓና ልስልስ ዝበለ ደርፊ ይስማዕ ነይሩ ዝፈትዎ ናይ ኣበበ ረኣያ ናይ ፍቕሪ ማሕዛ ኣዝዩ ተሰሚዕኒ ዝብል እዩ ነይሩ እቲ ድምፂ እናወሰኸን እናቐረበ ነይሩ ለካ እቶም ኣሳሰይቲ ሒዞሞ እዮም ናባና እናመፁ ነይሮም ከይፀንሑ ድማ ንኽልቴና ኸበቡና ዓለመይ ካብ ኮፍ መበሊኡ ተሲኡ ንዓየይ ብኢደይ ኣልዒልኒ ኣብ ቅድመይ ተንበርከኸ እናተይ ብልፅቲ ህዋን ካብዛ ዝፈልጠካ ዕለት ጀሚረ ክሳብ ዝሐዚ ሰዓት ብሓቀኛ ፍቕርኽን ሓልዮትክን ሓንቀቐ እየ ካብ ሕዚ ንድሓር ድማ ሓደ ኣካል ኮይንና ክንነብር ስለ ዝደለኹ ናይ ዘለኣለም ሰበይተይን ኣዶ ደቀይን ክትኮኒ ኣብ ቅድሚ እግዚኣብሔርን ሰብን ይሓተክ ኣለኹ በለኒ ዘይተጸበኽዎስ ስለ ዝኾነ ምንም ኣይበልኩን ልሳነይ ተለጊሙ ሕልሚ እናመሰለኒ ደሪቐ ስቕ በልኩ እቶም ሰባትን እሱን ብሃንቀውታ መልሰይ ይጽበዩ እዮም ነይሮም ኣነ ለ ምንም ከይተዛረብኩ ድሕሪ ቁሩብ ሰከንድታት ኣጻብዕቲ ኢደይ ዘርጊሐ ናይ እሽይታ ርእሰይ ኣቕነቅሉ ዓለመይ ብታሕጓስ ነቢዑ ተመስገን ኢሉ እዛ ቀለበት ኣብ ኣጻብዕቲ ኣእተዋ እሞ እቶም ሰባት ለ ብታሕጓስ አንጨብጨቡ ንግስተይ ንዘለኣለም እናኽበርኩኹን እናፍቀርኩኹን ከነብር እየ ነዛ መዓልቲ እዚኣ ብሃንቀውታ ይጽበያ ነይረ ተመስገን ኣኺላ ድማ ሰሚርለይ የፍቅረኪ እየ ኢሉ ጥምጥም ኢሉ ሓቐፈኒ ተመሊሱ ብክልተ ኢደይ ክልቲኡ መዕጎርተይ ሒዙ ከንፈረይ ክስሕም ቅርብ እናበለ እናሃለ እምባሓይሊ ማዕፆ ናይ ገዛይ ተንኳሕኳሐ ለካስ ኣብ ሕልሚ እየ ነይረ እዛ ፅሕፍቲ ፈቲኹማ ክትኮኑ ተስፋ ይገብር ፀሓፊታ ጅጂ ወይም ድማ ግደና ገብረየሱስ ትባል ከም በልኩም ዝፀናሕኩ ኣነ ተጓደገም ወይ ድማ ሰላም ማሕረየ ኣብዚ ቻናለይ ኣጋይሽ ንዝኾንኩም ሰብስክራይብ እናገበርኩም እዛ ናይ ደወል ምልክት ብምዝጋት ናይ መደባተይ ተቐደስቲ ክትኮኑ ብትሕትና ይዕድመኩም ኣለኹ ቤተሰበይ ኮንኩም ኩሉ ግዜ ሞራል እተውኒ እተተባብዑኒ ሰባት ድማ ክብረ ተሃበለይ ይቕኒለይ ክብለኩም ፈቱ በኻሊእ መደብ ካልእ ትሕዝታይ ክሳብ ንራኸብ ሰናይ ቅንያት ደሓን ኩኑ